كم زفلت تاري إرترا بمسواتن بصناعتن قراصنتن توفاينتن ستندقن زتهانسن حيال نكزيبل تسفا مسعي وهس هاجر زفرية عالم ملو اتمسكرو هاجيو كموس لزمن دما إرترا أوبتي بكينات ستوا مسك أرنين أفريقاتان كودسيت سلام كوينا زيغاتاتا بسلام زنبرولا هاجر يا إرتران هولو ماكبتن تنكولاتن بنات زي كل درجات تركب ብዙሃት ምሁራት ተጋሩ ነቲያብ መንጎ ህዝብታት ኤርትራን ትግራይን ዝግበር ዘሎ ናይ ሰላም ጻውይት መርሃባ ኢሎም ክሰርህሉ ነዘብ ያለና እንተሚነ ገለገለ ተጋሩ ክውትቱን ዘየለክ ትንትኑን ነዘብ ያለና ኤርትራ ናይ ህዝቢ ትግራይ ጻውይት ሰላም ክትቅበል ኮላ ምስ ጎረቤትካ ያብ ሰላምን ምንክባርን ትጋዝን ስለቲያምን እዩ ተዘይኮይኑ ሜትን 50 ተሰጎብኩም ይሄም የብክንዲ የ4 ኪሎ ኮፍ ዘበልናኩም በንጻሩ ዲክ ዝበለኪናት ከፊትኩም ቀያቲ ዘውፈልኩምና ኦብ በአልባረንቱ ተሰነይ ካልኦት አርታት ዝገበርኩም ኩሉ ሩስ ተግባራት ስኑድ እዩ በዚከየክል ጎይቶትኩም ጸዊኩም የስራ አመታት ሀገር በገዳ ከምታኑ ዝገበርኩም ይሄም በዚከየክሉን ህዝብና ከማር ሰባሰተ ናይዚ ሃለፈውና ብሉላዊ መሬት ኤርትራ 35 ሚሳይስ ተኮስኩም ይሄም ስለዚህቶም ገለገለ ተጋሩ ሃለውሎም ገዲፍኩም ትግራይ በከመይ ካብቲ የቲያቶ ዘላ አዘነትን ጋህን ሀዘንን ተወጽጥራይ ህሰቡ ኦብ ንስብሳብ እንተመቲና ቀዳማይቲ ተውታቲት በገበን ህዋሃትያ ኢትዮጵያን ኤርትራ ስጋት ኮይና አይትፈልጥን ያጋይ ክትከውንን ወንያን ተጋሩ ግን እድል ተረነባ ከተተፈኩም ተዳሊያ ያዘላ ሻቢያ መሪ ሀገር ዋርሳይ ቀላሲ ትልሚ መንደላይ ዋስ መጻይ አወት ነሐፋሽ ጸላቲ ኤርትራ ወደክትን ተሳአርትን እዩ